እቲ ቀዳማይ ተዘክሮታት ናይ 1975 ኣብ ኤርትራ፣ ብሕልፊ ከዓ ኣብ ርእሰ ከተማ ኣስመራን ከባቢኣን ኣብቲ እዋን እቲ ሰውራ ኤርትራ ካብ መታሕት ወይ ከዓ ካብቲ ዝረሓቐ ክፋላት ናይ ኤርትራ ናብ ርእሰ ከተማ ገጹ ቀሪቡ ዝመጸሉ፣ መንእሰያት በሽሓት ክጽንበሩሉ ዝጀመሩ፣ ነቲ ኣረጊት ስርዓት ናይ ፊውዳል ናይ ኢትዮጵያ ናይ ሃይለ ስላሴ ኣውዲቑ ብሓድሽ ናይ ደርግ ስርዓት እውን ተተክኣሉ። ስርዓት ደርግ ከዓ ኣብ ዘይደልደለ ብርኪ ዝነበረሉ እዋን እዩ ነይሩ እቲ ግዜ እቲ። ስለዚ ደርጊ በቲ ሓደ ከም ሓደ ወታደራዊ ስርዓት ኣብ ኢትዮጵያን ኣብ ኤርትራን ርእሱ ከደልድል፣ ግዝኣቱ ከደልድል፣ ማርክሳዊ ኣተሓሳስብኡ ከስፍሕ ዝደልየሉ፣ በቲ ካልእ ነቲ ኣይምብለይን፣ እምብለይ ኣይግዛእን ዝብል ዝነበረ ህዝቢ ኤርትራን ሰውርኡን ከዓ ንኸንበርክኽ ዝፅዕረሉ ዝነበረ ግዜ እዩ። ስለዚ እቲ ግዜ እቲ እዚ ኩነታት እዚ ስለተሓዋወሶ ደርጊ፣ እቶም ዝነበሩ መራሕቲ እውን ኣብቲ ግዜ እቲ ዋላ በዓል መንግስቱ መንእሰያት ወታደራት ስለ ዝነበሩ፣ ብዙሕ ዘይለበሙ፣ ኣብቲ ናይ ዲፕሎማሲ ናይ ፖለቲካ ዘይበሰሉ፣ ደለይቲ ለውጢ ጥራይ ነቲ መስፍናዊ ስርዓት ኣብ ኢትዮጵያ ዝነበረ ንኽዓልውዎ እቲ ድሌት ነይሩ። ስለዚ እቲ ዝገበርዎ ለውጢ ድማ ንሓይሊ ሰውራ ኤርትራ ከም ዘሐየሎ ኣይተረድኦምን። እዚ ሰውራ ኤርትራ ከዓ ነቲ ዝተፈጥረ ዓቕሚ ተጠቒሙ ኣብ ርእሰ ከተማ ቀሪቡ ምስ ህዝቡ ተሓዋዊሱ በሽሓት ኤርትራውያን መንእሰያት ከሰልፍ ዝጀመረሉ ግዜ እዩ። ስለዚ ኣብ ርእሰ ከተማ ኣስመራ እውን ከይተረፈ መጥቃዕትታት ከካይድ ጀሚሩ። ስለዚ እዚ ዘፍርሖም ዘርዓዶም፣ እቲ ኩነታት ካብ ቁፅፅሮም ብቕልጡፍ እናወፀ ስለ ዝኸደ፣ ስለዚ እቲ ክገብርዎ ዝኽእሉ ዝነበረ ሽዑ ዓይኒ ይብለይ ስኒ ይብለይ፣ ኣብ ቅድሜኻ ንፀንሐ ኤርትራዊ፣ ኣብ ቅድሜኻ ንፀንሐት ኤርትራዊት ምቕንፃል ጥራሕ እዩ ነይሩ። ስለዚ መዓልታዊ ኣብ ከተማ ኣስመራ ንዕዳጋ ኸይድካ ከይተመለስካ እትተርፈሉ፣ ዘንቢል ኣንጠልጢላ ኸይዳ ኣዴኻ ብኡ ጌራ ቤት ማእሰርቲ ትኣትወሉ፣ ብሰራዊት ደርግ ትዕመፀሉ ወይ ትቕተለሉ ግዜ እዩ ነይሩ። ኣብ ገጠራት እውን ወፊሮም ወንበዴታት ክንሃድን ኢሎም፣ ዓድታት ኣቃፂሎም፣ ህዝቢ ኣኪቦም ረሽኖም፣ ንጓሶት ቀቲሎም ጥሪቶም ዘሚቶም፣ ኣብዕሮም ፀሚዶም ንዝሓርሱ ዝነበሩ ሓረስቶት፣ ኣብዕሮም ብፅሙዳቶም ወንበዴ ነሂሎም ቀቲሎም ዝምለስሉ ኣጋጣሚ እዩ ነይሩ። ናይ ብሓቂ ሕማቕ ኣጋጣሚ እዩ ነይሩ። ስለዚ እዚ ነገራት እዚ፣ ሃይለ ስላሴ እውን ኣቐድም ኣቢሉ ኣብ መታሕት ወይ ኣብ ባርካን ኣብ ጋሽን ኣብ ከባቢ ሳሕልን ዝገብሮ ዝነበረ፣ ኣብ ዓንሰባ ዝገብሮ ዝነበረ ተግባራት እዩ። ንህዝቢ ናብ ቤተ ክርስቲያን ኣኪቡ፣ ብኩሉ ማእዘናት ኣካቢቡ፣ ብብሬን ኣፃዊዱ ህዝቢ ዝውድኣሉ ዝነበረ ወይ ኣብ ኣጉዶታት ኣኪቡ፣ ንኸየምልጡ፣ ብሰራዊት ኣኽቢቡ ነቲ ኣጉዶታት ከዓ ብሓዊ ረኪዑ ብምልኦም ከም ዝቃፀሉ ዝገብረሉ ዝነበረ ግዜ፣ ወይ እውን ኣብ ገለገለ ቦታታት ከም በዓል ኦም ሓጀር ኣብቲ ገምገም ባሕሪ ንኩሎም ኣኪቡ፣ ድሕሪኦም ንባሕሪ ጠሚቶም ፊቶም ኩሎም ወታደራት እናሓለውዎም ዘዝተቐትለ ናብቲ ባሕሪ ዝኣትወሉ ወይ ሃዲምካ ከዓ ናብ ባሕሪ ጥራይ ጥሒልካ ትሞተሉ ኩነታት እዩ ነይሩ። ነዚ ግፍዕታት እዚ ዝፍፅም ዝነበረ ሰራዊትን ስርዓትን ኢትዮጵያ ወያነ እውን ብተመሳሳሊ ደጊሙ እዩ። እዚ ደብረፅዮን ዝበልካዮ ወይ ደብረ ጭንቀት ዝበልካዮ ሰባት ኣብዚ ናይ 2000፣ ካብ 98 ስጋብ 2000 ዝነበረ ሰለስተ ወራራት ወያነ የካይድዎ። እዚ ወያነ ዘካየዶ ከዓ ካብቲ ናይ ደርጊ ካብቲ ናይ ሃይለ ስላሴ ዝኸፍእ ተዘይኮይኑ ዝሓሸ ዋላ ሓንቲ ነበሮ። እቲ ርእሰ ጭፍራ ዝነበረ መለስ ጨናዊ ሕብሪ ዓይንኹም ባህ ተዘይበለኒ ካብ ቅድመይ ክትጠፍኡ ጥራሕ እዩ ዘለኩም ኢሉ ንኩሉ ኤርትራዊ ግሒጡ። ምናልባት ካብኣቶም ሓደ ቪክቲም ንስኻ ኢኻ ትኸውን፣ ኤረ ፅንዓት ሓወይ ወይ ስድራኻ ህልውዎ። ስለዚ ኣባይትኹም ከይሸጥኩም፣ ንብረትኩም ከይሸጥኩም፣ ክዳውንትኹም ከየልዓልኩም፣ ንብረትኩም ከይጠርነፍኩም፣ ምስ ሸበጥካ፣ ምስ ቢጃማኻ፣ ምስ ቱታኻ፣ ሓራስ ካብ ሆስፒታል ህፃን ኣንጠልጢላ ካብ ህፃና ነፂሎም፣ ሕሙም ካብቲ ናይ ኦፕሬሽን ዓራቱ፣ ኣረጊት ስንኩል ተመሪሑ ብዓረብያ፣ ብከምዚ ኣገባብ ንህዝቢ ዘባሳበሱ እዮም። ሕጂ እዚኦም ሲ መን ስለ ዝኾኑ እዮም ህዝቢ ምስ ህዝቢ? እዚ ትግራይ ዓድኹም እዩ፣ ህዝቢ ኤርትራ ንዑ፣ ምስ ህዝቢ ኢና ንመክር። ንሕና እኮ ንፕሬዚደንት ኢሳያስ ኢና እምበር ንህዝቢ ኤርትራስ ንፈትዎ ኢና። ንሕና እኮ ንመንግስቲ ኤርትራ ኢና እምበር ንህዝቢ ኤርትራስ ኣሕዋት ኢና እንዳበልካ ህዝብን መንግስትን ንምፍልላይ ዝግበር ናይ ብሓቂ ተንኮለኛ ኣካይዳ ዘይቅየር ኮንሲስተንትሊ ዘረብረበና መዋእልና እዩ። ስለዚ ኣነ እቲ ዝገርመኒ እቶም ሓደ ክልተ ዓያሹ በዚ ዝታለሉ እዩ እምበር ናታቶም ተንኮል ኣይኮነን ዝገርመኒ። እሶም ዕላማ ኣለዎም፣ ህዝብን ሃገረ ኤርትራን ንምጥፋእ፣ ኤርትራዊ መንነትን ኤርትራን ካብ ካርታ ዓለም ንምሕካፍ ዕላማ ኣለዎም። እቲ ዓሻ ኤርትራዊ ግን ሓዉ ብጥይት ብዓረር ትግራዋይ እንዳተመንከለ እናረኣየ፣ ሓዉ ሓፍቱ ብኢትዮጵያውያን ከም ጠፍኡ እናፈለጠ፣ ኣብቲ ናታቶም ሸርሒ ዳግማይ ህዝቢ ንህዝቢ ተበልዎ፣ ኣሕዋት ኢና ተበልዎ፣ ልቡ ዝልስልስ ኤርትራዊ ጥራሕ እዩ ዝገርመኒ እምበር ብናታቶም ተንኮል ክገርመና ኣይክእልን እሞ፣ ስለዚ ትርክቡ ኣብ ከምዚ እዩ። ወያነ ዝሃንደሶ ወራር ስጋብ ባረንቱ ኣትዮም ህዝቢ ትግራይ ከይተረፈ ድስቲ ኩስኩስትን ጀበናን መሽረቕረቕን መንቀርቀርን ፋርኔሎን ከይተረፈ ዘሚቶም ከም ዝኸዱ ንፈልጥ ኢና። ስለዚ እዚ ወያነ ዘምፅኦ እዩ። ምክንያቱ ሞብ ኣክሽን ዝበሃል ነገር ኣሎ። እንድሕር ህዝቢ ሓደ ግዜ ከምዚ ውሕጅ ግበር ተኢሉካ ወይ ሓደ ሰብ ተገይሩ እንታይ ዝግበር ዘሎ እውን ኣይተስተውዕልን ኢኻ፣ ደድሕሪ ኢኻ እዚ ድካየድ እሞ ሰራዊት ወያነ ኮነ ኢሉ ከምኡ ግበሩ ተባሂሉ ከምኡ ገይሮም። ሰራዊት ወያነ ደቂ ኣንስትዮ ኤርትራ ዘዝረኸብኩመን ሬፕ ግበሩ፣ ዘዝረኸብኩመን መኪና ክትወስዱ ኢኹም፣ ዘዝሓዝኩሞ ገዛ ንዓኹም እዩ፣ ኣብ ቅድሜኹም ዝፀንሐ ኣራንሽን ፓፓያን ፍሩታን እንዳበላዕኹም ኪዱ ዝበሃል መምርሒ ተዋሂብና እዩ። መወዳእታ ግን ተለዊስና ዝብሉ ባዕላቶም እዮም። ንሕና ባዕልና ዝፈጠርናዮ እውን እኮ ኣይኮነን። ስለዚ እቲ ታሪክ ኮንሲስተንት እዩ። ካብ ግዜ ሃይለ ስላሴ ጀሚሩ፣ ኣብ ግዜ ደርጊ ጀሚሩ፣ ወያነ እውን ብተደጋጋሚ ዝገብሮ ንሱ እዩ። ሕጂ እውን ኣብዚ ናይ መወዳእታ ውዱእ ሰዓታት ኣብ መበል 11 ሰዓት ወያነ ትኽተሎ ዘላ ናይ ጥፍኣት ሜላ፣ ናይ ጥፍኣት መገዲ ንሱ እዩ። ስለዚ እዚ ከነቕልበሉ ክንክእል ኣለና እሞ ብኢትዮጵያውያን ዝመፀ ግፍዕታት፣ ብተጋሩ ዝበፅሐ ግፍዕታት ይኣክል ክበሃል ክኽእል ኣለዎ። እቲ ካልእ ብዛዕባ ዲፒ ወርልድ እንዲኻ ልዒልካ፣ ሕጂ ኣነ ብዙሕ ኣይንፅቀጠሉ እየ ኢለ ዓንተቦም፣ ግን ኢትዮጵያውያን ዓረብ ተበሉ፣ ወያነ ዓረብ ተበሉ፣ ብዙሕ ዝገድስ የለን። ንሕና ሲ ብስነ ኣእምራዊ ኩናት ይኹን ብፖለቲካዊ ኩናት ይኹን ብዲፕሎማስያዊ ኩናት ይኹን ብኩሉ እንዳሰዓርናዮም ኢና። ሎሚ ንሽቁረረሉ ምኽንያት፣ ሎሚ ንፈርሓሉ ምኽንያት፣ ከይብሉ ንብለሉ ምኽንያት ዋላ ሓንቲ የብልና። ሃይለ ስላሴ ብፔትሮ ዶላር ዝኽፈሉ ዕሱባት እዮም ዝዋግኡና ኢሉ እዩ ዝዛረብ ነይሩ ኢሎሞ። ደርጊ እውን ካብኡ ብዘይሓይሽ መገዲ ሓሽሽ ዝወሰዱ ወንበዴ እዮም ዝዋግኡና እምበር ንሕና እኮ ክንሰዓር ኣይንኽእልን ኢና ኢሉ እዩ ንሰራዊቱ ደእምኖም ነይሩ። ሕጂ ከዓ ካብቲ ግዜ እቲ ጀሚሩ ዝተሓሓዝ ምስ ግብፂ ዘለዎም ናይ ኣባይ ፅልኢ ኩሉ ግዜ ንኤርትራ ግብፂ ትጥቀመላ እያ ይብሉ፣ ኣዕራብ ንኤርትራ ሕግዛ እየን ይብሉ። እቲ ሓገዝ ግን ኣበይ እዩ መፂእና እሞ ንሕና ታሪክና ንፈልጥ ኢና። ንፀላኢ ብብረቱ ብጥየቱ ኢና ንሕና መንኪልናዮ። ንፀላኢ ብብረቱ ብጥይቱ ኢና ንሕና ኣጥፊእናዮ። ብኤማቶም ወንጨፍቲ ሮኬታቶም ናይ 130 ናይ 120 መዳፍዓቶም ታንክታቶም ነዚ ካብ ኢዶም መንዚዕና ኢና ኣዚርና ብኡ ጌርና ኣጥፊእናዮ። ስለዚ ንሳቶም ክስቶ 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 ስለ ዝበሉ ትርጉም የብሉን። ግን ኣብ ህንፀት መፂእኻ ኣብ ኢትዮጵያ ዘለዋ ኣዕራብ ዶ ይበዝሓን ዳ እንድሕር ዓረብ የኽስብ ኮይኑ እቲ ኣሰራርሓ እቲ ውደባ እቲ ምዕሩይ ዝኾነ ምቕርሐ ናይ ሃብቲ እቲ ፍትሓዊ ዝኾነ ርትዓዊ ዝኾነ ምክፍፋል ናይ ሃብቲ እዩ ደኣ ዓወትን ምዕባለን ዘምፅእ እምበር ስዑዳውያን ካምፓኒታት ኣብ በዓል ጋምቤላ ኣትየን ዘካይድኦ ዘለዋ ሕርሻ ዝሓፍስኦ ዘለዋ ሩዝ ጥር ኢላ ኣብ ኢትዮጵያ ትሽየጥ ድያ? ኢትዮጵያ ከ እንታይ በሊዖምሉ ካብኡ? ኣብ ምርግጋእ ዕዳጋታት ስዑድያ እንድዩ ዝውዕል ዘሎ። ንሓንቲ ሄክታር ብሓንቲ ቅርሺ ንዓመት ብዝብል ፍልስፍና መለስ ጨናዊ ን100 ዓመት ሊዝ ብጥርሑ መሬት ኢትዮጵያውያን ንስዑዳውያን ይኹን ንኤምሬት ይኹን ንቻይናውያን ይኹን ንህንዳውያን ንኩሎም እንድዩ መቒልዎ። ኣብ ኢትዮጵያ ዘሎ ወፃእተኛ ዶ ይድሕን? ኣብ ኤርትራ ሓንቲ ዲፒ ወርልድ ስለ ዝኣተወት ዲፒ ወርልድ ኢልካ ተእውየሉ እንታይ ምኽንያት ኣለካ? ሓሳድ ተዘይኮንካ ወይ መንቀኛ ተዘይኮንካ። ዶክተር ኣብይ ኣሕመድ ክመፅእ ከሎ ብስልጣን ሲ መጀመርያ ግዜ ወያነ ነቲ ባንኪ ብምሉኡ ገረውረው ኣቢሉ ናብ መቐለ ስለ ዘገዓዞ ዋላ ሓንቲ ናይ ወፃኢ ሸርፊ ስለ ዘይነበሮ ዩናይትድ ኣረብ ኤምሬትስ 3 ቢልዮን ዶላር እቲ 1 ቢልዮን ካብኡ ብቐጥታ ካሽ ኢንጀክሽን ኣብ ባንክታት ኣዲስ ኣበባ ኮፍ ኣቢሎምሉ። እቲ ካልእ ቢልዮን ከዓ እዚ ሕጂ ኣብ ኣዲስ ኣበባ ዝህነፅ ዘሎ ዓበይቲ ናይ ፕሮፐርቲ ኢንቨስትመንት ወይ ናይ ኣፓርትመንት ኢንቨስትመንት ብካልእ መልክዕን ኣብቲ ዓዲ ዝፈስስ መዋእለ ንዋይ እዩ። ስለዚ ሲ ኢትዮጵያ ሲ ከምቲ ዓንተዎ ዝብሎ ዝነበርኩ ብዚ ዓመት እዚ ጥራይ ኣብ ፍርቂ ዓመት ናይ ባጀት ኣብ ናይ 6 ወርሒ 19 ቢልዮን ለቓሕ ኣብ ሕቖኣ ትስከም ሃገር እንድያ። ሕጂ ንዓና ዲፒ ወርልድ ዶ ቻይና SFC ዶ ዋላ ገለ ዶ ኢሉ ክዋራዘየልና ዝኽእል ዋላ ሓደ ሓይሊ የለን። ስለዚ ንሕና ሳይኮሎጂካሊ ሓያላት ክንከውን ኣለና። ስነ ኣእምራዊ ኩናት ስዒርናዮም ስለ ዝኾንና እዚኢታት ከሰክፈና ዝኽእል ነገር የለን ንዓና። ንሕና ኩሉ ግዜ ብርእሰ ምርኮሳ ኢና ንኸይድ። ኣብቲ ዘድልየና ብሽርክነት ንሰርሕ፣ ኣብቲ ሓገዝ ዘድልየና ሓገዝ ንቕበል፣ ኣብቲ ዋላ ሓንቲ ዘየድልየና እዋን ከዓ ብገዛእ ርእስና ንዓሞ ማለት እዩ። ስለዚ ኣብኡ ብዙሕ ኣይነቕልበሉ። ኣምሓሩ በሉ፣ ኢትዮጵያ በሉ፣ ወያነ በሉ፣ ንርእሶም እዮም ማይ ዝፀምኡ። ዓንገረር ኢሎም ተርፉ እምበር ከምኡ ኢሎም ከቋርፅዎ ዝኽእሉ ቢዝነስ ከምኡ ኢሎም ከሰክፍዎ ወይ ከሸቕርርዎ ዝኽእሉ ኤርትራዊ ካልእ ዋላ ሓደ የለን። ዓረብ ከሞ ንመን እዩ ቀሪብዎ፣ ንመን ርሒቕዎ? እንታይ እዩ ዓረብ ማለት? እንታይ እዩ ፃዕዳ ማለት? እንታይ እዩ ፀሊም ማለት? ክንፈልጥ ክንክእል ኣለና።